السلام عليكم ورحمة الله وبركاته. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم. وبعد، ክቡራት ኣሕዋት ኣሓት ኣብ ኩሉ ኩርናዕ ዓለም ትርከቡ፣ እንኳዕ ናብዚ ክቡር መዓልቲ ዒድ ኣልፍጥር ኣልሙባረክ ኣብጽሓኩም ኣብጽሓክን። أسأل الله سبحانه وتعالى أن يتقبل الصيام والقيام وسائر صالح الأعمال. أسأل الله سبحانه وتعالى أن يتقبل منا ومنكم صالح الأعمال. أسأل الله سبحانه وتعالى እቲ ዝጾምናዮ፣ ዝቐራእናዮ፣ ሰደቓ ዘውጻእናዮ፣ ኩሉ ጽቡቕ ስራሕ ዝገበርናዮ ኣላህ ስብሓነሁ ወተዓላ ክቕበለልና፣ ከዛሊክ ክቕበለልክን ናብ ረቢ ስብሓነሁ ወተዓላ ተስፋናን ዱዓናን እዩ፣ ኢንሻኣላህ። ካብቲ ሓደ ምልክታት ናይ ረመዳን ኣላህ ስብሓነሁ ወተዓላ ተቐቢልልና፣ ካብቲ ሓደ ምልክታት ናይ ሓደ ስራሕ፣ ጽቡቕ ስራሕ ረቢ ስብሓነሁ ወተዓላ ዝፈትዎ፣ ዝኣዘዞ፣ ኣላህ ስብሓነሁ ወተዓላ ተቐቢልልካ ኣይተቐበለልካን ናቱ ምልክታት ዑለማ እንታይ ይብሉ? ኣላህ ስብሓነሁ ወተዓላ ንኻልእ ጽቡቕ ተግባር ኣላህ ስብሓነሁ ወተዓላ ይወፍቐካ። ስለዚ ነቢ ዓለይሂ ሰላቱ ወሰላም እንታይ ይብሉና? في صحيح مسلم من حديث أبو أيوب الأنصاري رضي الله عنه: من صام رمضان ثم أتبع ستة من شوال كان كصيام الدهر. ነቢ ዓለይሂ ሰላቱ ወሰላም እንታይ ኢሎም? ሓደ ሰብ ረመዳን እንተ ደኣ ጺሙ፣ ድሕሪኡ ኸ ሽዱሽተ መዓልቲ ካብ ሸዋል እንተ ደኣ ኣስዒቡ፣ ኣኸቲሉ እንተ ደኣ ጺሙ፣ ልክዕ ከም ዓመት ኣላህ ስብሓነሁ ወተዓላ ስያም ኣጅሪ ናቱ ይኸትበሉ። ያ ሰላም! እዚ ዓብዪ ንእሽተይ ስራሕ፣ ንኣኑሲ العشرة بعشر أمثالها، الحسنة بعشر أمثالها። ኣላህ ስብሓነሁ ወተዓላ እቲ 30 ዝጾምናዮ ታይምስ 10 ግበሮ፣ ክንደይ ክኾነልካ እዩ? 300 ፕላስ ሽዱሽተ ሸዋል ከኣ እንተ ደኣ ኣስዒብናዮ፣ ክንደይ ይኾነልና? 60። ልክዕ ሓንስኻ እንዳበላዕኻ እንዳሰተኻ እቲአን ሸዋል እንተ ደኣ ጸይምካየን፣ ዓመት ሙሉእ ከም ዝጸምካ ኣጅሪ ኣላህ ስብሓነሁ ወተዓላ ይኸትበልካ። ወኻልኣይ ዝዓበየ ከኣ እቲ ናይ ረመዳን ጻዕርና ኣላህ ስብሓነሁ ወተዓላ ከም ተቐበለልና ዘርእየና ምልክት። ሊኣኑ ረመዳን ወጽአ ኢልካ፣ ያኒ መጽሓፍካ፣ ያኒ ዓጺኻ ወይ እቲ ኪታብ ናብ ሸልፍ ወይ ከኣ ስያም ምግዳፍ ዘይኮነስ፣ እቲ ሙእሚን፣ እቲ እስላማይ ኩሉ ግዜ እንታይ እዩ? ካብቲ ኸይር ናይ ረቢ፣ ካብቲ ዒባዳ ናይ ረቢ እንታይ እዩ? واعبد ربك حتى يأتيك اليقين. أسأل الله سبحانه وتعالى أن يوفقنا لما يحب ويرضاه. ብዙሕ ግዜ ክንደይ እዩ ዝጽወም? ሽዱሽተ መዓልቲ ፈሊጥና ኣለና። ሀል ናይ ግድን ድዩ ብምሉኡ ሽዱሽተ ኣከታቲልና ክንጾሞ? እንተጸምናዮ ኣፍደል። ሊኣኑ ኣይንፈልጦን ኢና። ሎሚ ኣለና፣ ጽባሕ የለናን። ንምንታይ እዚ ኣጅሪ እዚ ዓቢ እዩ። ስለዚ እንተኽኢልና ሽዱሽተ መዓልቲ ከታቲልና ንጹም እንሻኣላህ። ተደይተኸኣለኸ ሽግር የለን እንሻኣላህ። ባብ ዋስዕ እዩ። ክልተ መዓልቲ ጼምካ ከተፍጥር ትኽእል ኢኻ። ሓንቲ መዓልቲ ጼምካ ከተፍጥር ትኽእል ኢኻ። ግን ተቐዳደም። እዚኣ ወርሒ እዚኣ ንምንታይ ከም ዝረኣናያ ረመዳን ኣትያ ኣትያ እንዳተባህለት እያ ወጽያ። ሸዋል እውን ሃከዛ ኣትያ ኣትያ ትበሃል ኣላ። ሎሚ ኣቲና ዒድ ኣለና። ከምኣ ኸኣ ስለ ትውዳእ ቀልጢፍና፣ ግን ባብ ዋስዕ እዩ፣ ናይ ግድን ኣይኮነን ሽዱሽተ መዓልቲ ተኸታቲሉ ክጸውም። ደቂ ኣንስትዮ ብዙሕ ግዜ ትሓታ፣ ቀዳ ናተይ መጀመርያ ዶ ክገብር ወይስ ሸዋል ክጸውም? ዑለማ ዝተፈላለየ ራእይ ኣለዎም። ሸኽ እብን ዑሰይሚን ረሒመሁላህ ትርር ዝበለ ኣብዚኣ ኦፒንየን ኣለዎ። ናይ ግድን ቀዳእ ትገብር መጀመርያ፣ ዳሕራይ ሸዋል ትጸውም ይብል። ግን ገሊኦም ኣለዉ፣ እንሻኣላህ ንሳ ኸኣ ናቶም ራእይ እንታይ ይብሉ? እንሻኣላህ ባብ ዋስዕ እዩ። እዚ ጉዳይ እዚ እንሻኣላህ ስትና ዓኢሻ ረዲየላሁ ዓንሃ እንታይ ይብላ? ቀዳ ኣይገብርን ነይረ ሓታ ሻዕባን ስጋብ ዝመጽእ፣ ሊኣን ቢዚ ይኸውን ነይረ ምስ ረሱል ሰለላሁ ዐለይሂ ወሰለም ዝብላ ሓዲስ ሰሒሕ ስለ ዝመጸ፣ ስትና ዓኢሻ ኸኣ ኣኪድ ፈድሊ ናይ ሸዋል ይፈልጣ ነይረን። ስለዚ እንሻኣላህ ሸዋል ተጾምኪ መጀመርያ፣ ኣይ ሚን፣ እንሻኣላህ ይፍቀድ እዩ። መጀመርያ ሸዋል ንምንታይ ግዜኡ ማሕዱድ እዩ። ስለዚ ኣነ ኣየርክብን እየ ኢልኪ ኣይትሰላቸዊ እንሻኣላህ። ጹሚ ሸዋል ብንየት ሸዋል እንሻኣላህ። ብንየት ክልተ ኣይከውንን እዩ። እዚ ንሱ ዝኸኣለ፣ ርእሱ ዝኸኣለ ዒባዳ ስለ ዝኾነ ሓደ ንያ ንሓደ ንያ ኣእቲና ክንጸውም ኣይንኽእልን ኢና። ናተን ባዕለን ዝኸኣላ ዒባዳ ናይ ስያም ስት ሸዋል ስለ ዝኾና። ስለዚ እንሻኣላህ ተኽኢልኪ ኣፍደል እቲ ቀዳ ናትኪ ኣውጺኺ፣ ወስኻ እቲ ዝሓመምካ ኸኣ ሸርዒ ዘለካ፣ ምኽንያት ዘለካ ዘፍጠርካ፣ ቀዳኻ ኣውጺኻ፣ ስተ ምን ሸዋል እንተጾምካ፣ ሃዛ ኣፍደል፣ ኺላፍ ዘይብሉ እዩ እዚ። እቲ ዝበለጸ እዩ። እንተደይከኣልና ኸ ነብሰይ እፈልጣ እየ፣ ይሰላቸው እየ፣ ይበዝሓኒ እዩ ዝብል ተኾይና ግን እንሻኣላህ እቲ ሸዋል ሓፂር ስለ ዝኾነ፣ ማሕዱድ ስለ ዝኾነ እንሻኣላህ እዚኣ ሸዋል እዚ ኣጅር እዚ ከይሓልፈና ድሓን እንሻኣላህ ገለ ዑለማ ኣፍቂዶምልና ስለ ዝኾኑ፣ ስለዚ እንሻኣላህ ነዚ ኣጋጣሚ እዚ ተጠቂምና እቲ ሸዋል ክንጾሞ፣ ሸዋል ምጻም ከኣ እዚ ኣጅር እዚ ኣላህ ስብሓን ወተዓላ ናይ ዓመት ኣጅር ስለ ዝኸትበልና፣ እዚ ኣጅር እዚ ከይሓልፈና፣ እቲ ዝጸዓርናዮ ከኣ ረመዳን ናቱ ዓላማ ተቐቢልና ኣላህ ስብሓን ወተዓላ ምልክት ስለ ዝኾነ፣ እዚ ናይ ሸዋል እንሻኣላህ ከይሓልፈና፣ ነብሰይ ኣዘኪረ ንዓኹም እንሻኣላህ ኸይር ዘለዎ ዒድ፣ ኸይር ዘለዎ ቅንያት ይግበረልና። ወሰላሙ ዓለይኩም ወረሕመቱላሂ ወበረካቱ።